ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ዓርቢ 4 ጥቅምቲ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብክብሪ እናዓደምኩ ፈለማ ኣርእስተ ዜና። ኣህጉራዊ መዓልቲ መምህራን ብደረጃ ሃገር ሎሚ ኣብ ኣስመራ ተዘኪራ። ሓረስቶት ንኡስ ዞባ ተሰነይ ዝራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። ኣዛዚ ፖሊስ ዞባ ደቡብ ኣብ ንኡስ ዞባታት ዓረዛን ሰገነይትን ሰሚናራት ኣካይዱ። ኣብ ዜናታት ወጻኢ፣ ኣውሮጳ ሕብረት ኣብ ዝመጽእ ቀረባ ዓመታት ኣብ ዓሚቕ ቁጠባዊ ቅልውላው ክሽመም ከም ዝኽእል ተገሊጹ። ኣብ ኣሜሪካ ብሓደጋ ህቦብላዊ ማዕበል ናይ ዝሞቱ ሰባት ቁጽሪ ናብ ልዕሊ 600 ከይዓርግ ተሰጊኡ። ሰሜን ኮርያ ክመጽኣ ዝኽእል ስግኣት ንምምካት ኒውክሌሳዊ ኣጽዋር ክትጥቀም ከም እትኽእል ኣሚታ። ዝርዝር ዜና። 5 ጥቅምቲ ኣህጉራዊ መዓልቲ መምህራን፣ ምሕያል መምህራን፣ ተጻዋርነት ምድንፋዕ፣ ነባሪ ምዕባለ የረጋግጽ ብዝብል ቴማ ሎሚ 4 ጥቅምቲ ብደረጃ ሃገር ኣብ ኣስመራ ተዘኪራ። ኣብቲ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ፣ ወከልቲ ሃገራውያን ማሕበራትን መምህራንን ዝተረኽብሉ መደብ፣ ዓይነታዊ ለውጢ ኣብ ትምህርቲ ንምምጻእ ቀንዲ ተዋሳኣይን ወሳንን መምህር ምዃኑ ዝጠቐሰ ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ፣ ሞያዊ ዓቕምን ተጻዋርነትን መምህራን ንምዕባል ክካየድ ዝጸንሐ ጻዕሪ ክሕየል ጸዊዑ። መምህር ማለት ቀጻሊ ዝመሃርን ዝመራመርን ማለት ስለ ዝኾነ፣ መምህራን ኣብ ርእሲ እቲ ዘለዎም ፍልጠትን ክእለትን ብናይ ገዛእ ርእሶም ተበግሶ ኣብ ትምህርቲ ዓይነታዊ ለውጢ ንምምጻእ ከይተሓለሉ ክጽዕቱ ዘዘኻኸረ መምህር ስምኦን፣ ማሕበር መምህራን ኤርትራ ግቡእ ተርኡ ከም ዝጻወት ኣረጋጊጹ። ኣብቲ ኣጋጣሚ ነቲ ዕለት ዘንጸባረቐ ስነ ጥበባዊ መሰናድኦ ክቐርብ እንከሎ፣ ምሕያል መምህራን ዘተኮረ ሰሚናር ብክኢላታት ተኻይዱ። ኣስታት 29,000 ኣባላት ዘለዎ ማሕበር መምህራን ኤርትራ፣ ኣብ 1996 ኣባል ማሕበር መምህራን ዓለምን ዞባ ኣፍሪቃን ከም ዝኾነ ሰነዳቱ የነጽሩ። 5 ጥቅምቲ ኣህጉራዊ መዓልቲ መምህራን ብደረጃ ሃገር ንመበል 28፣ ብደረጃ ዓለም ድማ ንመበል 31 ግዜ ትዝከር ኣላ። ሓረስቶት ንኡስ ዞባ ተሰነይ ዝራእቶም ኣብ ጽቡቕ ደረጃ ከም ዝርከብ፣ ክሳብ ኣብ ቆፎኡ ዝኣቱ ድማ ኣብ ቀጻሊ ስራሕን ኮለላታትን ከም ዝርከቡ ሓቢሮም። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ተሰነይ ኣብ ክረምታዊ ሕርሻ ዝነጥፉ ሓረስቶት ዘራእቶም ኣብ ጽቡቕ ደረጃ ከም ዝርከብ ገሊጾም። ሎም ዘበን ኣብ ግዜኡ ዝጀመረ ህጡር ክራማት ብጽቡቕ ዝርግሐን መጠንን ስለ ዝቐጸለ፣ ሓረስቶት እውን በቲ ኩነታት ተተባቢዖም ንጥፈታቶም ብኣጋ ስለ ዝዛዘሙ፣ ዘራእቶም ኣብ ዘተኣማምን ደረጃ በጺሑ ከም ዘሎ ሓቢሮም። ኣቶ መሓመድ ኑር መሓመድ ዓሊ፣ ኣቶ ዘወልዲ ጊላይን ኣቶ ተስፋሂወት ተሾመን ኣብ ዝሃብዎ ሓበሬታ፣ ግዜ ብምሕላው ዝሰላሰል ንጥፈታት ማሕረስ፣ ጻህያይ፣ ጉስያን ምጉናእን ልዑል ውጽኢት ከም ዝርከቦ ብምብራህ፣ ርቡሕ ምህርቲ ክሓፍሱ ትጽቢት ከም ዘለዎም ኣረዲኦም። ኣብ ጽቡቕ ደረጃ እዩ ዘሎ። ሕጂ እዚ ከምዚ ትርእይዎ ዳርጋ ቀሪቡ እዩ። ማለትሲ ናብ ምንቃጹ ገሊኡ ሸዊቱ፣ ገሊኡ ኸኣ ናብ ምንቃጽ ደረጃ ከይድ ኣሎ ማለት እዩ። ናይ ብሓቂ ለብዘበን እግዚኣብሔር ኣምላኽ ሓጊዝና እዩ፣ ኣብ ጽቡቕ ደረጃ እዩ ዘሎ ኩሉ እዚ ሕርሻታት ከም ትርእይዎ። ለዘበን ዝነበረ ክራማት ካብ መጠን ንላዕሊ ብጣዕሚ ዘሕጉስ፣ ዋላ ፍርያት ይኹን እቲ ክረምቲ ይኹን ናይ ፍረ ጻዕርኻ ዘሕጉስ ክራማት እዩ። ኣብዚ ንኣስታት 5 ዓመት ዘሪኤ ከም ናይ ለዘበን ፍርያት ኣይረኣኹን። ብጣዕሚ ዘሐጉስ ፍርያት እዩ። ካብ መጠን ንላዕሊ ተሓጒስና ክብለካ ክእል እየ። እኽሊ ከምዚ ርኢናዮ እውን ኣይንፈልጥን ኢና። ተሓጒስናዮ ዘለና ብኩሉ ኩሉ ሲ ይመላኣልና ጥራሕ። በቲ ሃገርና ረጊእልና፣ በቲ እኽልና ረጊእልና፣ ብኩሉ ኩሉ። ዋላ ሓንቲ ተረፈ የለን ክትብል ትኽእል ኢኻ። ሓላፊት ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ መንእሰይ ለምለም ዘርኣይ ብወገና፣ ሎም ዘበን ኣስታት 17,000 ሄክታር ተሓሪሱ፣ መሸላ፣ ስምስምን ብልቱግን ከም ዝለምዐ ብምግላጽ፣ ብዝነበረ ህጡር ክራማትን ሓረስቶት ኣብ ምዕቃብ ማይን ሓመድን ደሊቦሞ ብዘለዉ ተመክሮን፣ ዘራእቲ ኣብ ደረጃ ምሽዋትን ምውላድን በጺሑ ከም ዘሎ ኣፍሊጣ። ሎሚ ዓመት ሕርሻና ክንሪኦ ከለና ካብ ዝሓለፈ ዓመት ፍልይ ዘበለ ነገር ኣለዎ። ንሱ ኸኣ እንታይ እዩ? ኣስታት 10 ዓመት ኣነ ክሪኦ ከለኹ ዋሕዲ ማይ ነይርና እዩ። ዋላ እቲ ዝናብ እውን ዓመታዊ ዝዘንበና ዝርግሐ ኣይነበሮን። ኣብዚ ዓመት እዚ ግን ክንሪኦ ከለና ኣብ ኩሉ ምሕዳር ከባቢና ምዕሩይ ዝርግሐ ነይርዎ። ካልእ እውን ሓረስቶትና ሓደ ስጉምቲ ከይዶም እዮም ንቕድሚት። እሱ ከዓ ሓደ ነዚ ከበግሶም ዝኽኣለ ኣብዚ ዓመት እዚ ን6 ወርሒ ዝኣክል ትምህርቲ ሓረስቶት ወይ ጎስጓስ ቤት ትምህርቲ ሓረስቶት ኣብ 10 ምሕዳር ከባቢ ስለ ዝገበርና ገለ ካብኡ ስጉምቲ ዝወሰድሉ ስለ ዘሎ፣ እሱ ከዓ እንታይ እዩ? ምዕቃብ ማይን ሓመድን ማለት እኹል ምሕደራ መሬት ማለት እዩ። ተወሳኺ እውን ገለ ባህርያዊ ድኹዒ ዝጥቀሙ ሓረስቶት ስለ ዘለዉ ምስቲ ዝነበረና ዝዕግብ ዝናብ ኣብዚ ንሪኦ ዘለና ደረጃ በፂሕና ኣለና ማለት እዩ። መደብ ዝነበረና 22,120 ክኸውን ከሎ ካብዚ ድማ ኣስታት 17,000 ለሚዖ። ሰለስተ ዓይነት ዘራእቲ ኢና ንዘርእ ኣብ ንኡስ ዞባና፣ መሸላ፣ በልቱግ፣ ስምስም። ኣብ መወዳእታ መጋሃጫታት እውን ጽቡቕ ለሚዑ ከም ዘሎ ብምሕባር ጓሶትን ሓረስቶትን ግራውቶም ካብ ባልዕ ክከታተሉን ካብ ባርዕ ክጥንቀቑን ኣዘኻኺራ። ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ኣብ ንኡስ ዞባታት ዓረዛን ሰገነይትን ነበርትን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ኣብ ምኽባር ሕግን ምክልኻል ገበናትን ዘተኮረ ሰሚናራት ኣካይዱ። ብ24 መስከረም ኣብ ማይ ድማ ብ1 ጥቅምቲ ድማ ኣብ ሰገነይቲ ብዝተኻየደ ሰሚናራት ኮሎኔል ዘሚካኤል ሓሓሊፉ መንእሰያት ዝረአ ገበናትን በደላትን ንምግታእ ተራ ወለድን መራሕቲ ሃይማኖትን ዓርከ መዘናን ክዓዝዝ ኣዘኻኺሩ። ኣብ ቀዳማይ መንፈቕ ናይ 2024 ብደረጃ ዞባ ደቡብ ከምኡ ብደረጃ እቲ ንኡስ ዞባታት ናይ ዝተፈጸመ በደላት፣ ገበናትን ጥሕሰት ሕጊ ትራፊክን ሳዕቤናቶም ብዝርዝር ድሕሪ ምቕራብ ድማ ንምካቶም ኣብ ዝካየድ ጻዕሪ ኣካላት መንግስቲ ኣብ ምብራኽ ንቕሓት ዓቲቦም ክሰርሑ ጸዊዑ። ካብ ኣዘዝቲ ኣሃዱታት ሓይልታት ምክልኻል ሌተናል ኮሎኔል ተኪኤ ገብራይን ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጅን በብወገኖም ምውሓስ ጸጥታ ኣከባቢ ኮነ ምሕላው ህይወትን ንብረትን ፖሊስ ጥራይ ዝግደፍ ዕማም ስለ ዘይኮነ ኩሉ ኣካል ሕብረተሰብ ቀዳምነት ሂቡ ክዋስኣሉ ተላብዮም። ተሳተፍቲ ብወገኖም ተደጋጋሚ ገበናት ንዝፍጽሙ ዝብየን መቕጻዕቲ ክተርር፣ ምስ መሬት ዝተኣሳሰር ግርጭታት ምፍታሕ፣ ትግባር ኣዋጅ መሬት ብምሉእነት ክፍጸም፣ ከምኡውን ወለድን ደቆም ብእሩም ስነ ምግባር ንምኹስኳስ ብዕቱብነት ክሰርሑ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ማይምነ ን95 ጽጉማት ተምሃሮ ናውቲ ትምህርቲ ብሓገዝ ተዓዲሉ። እዚ ንዓመት ሙሉእ ዘገልግል ጥራውስትን ብርዕታትን ዘጠቓልል ሓገዝ ጾር ስድራ ቤታት ዘቃልልን ምስንኻላት ካብ መኣዲ ትምህርቲ ዘወግድን ከም ዝኾነ ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ወይዘሮ ሰናይት የማነ ሓቢራ። ብዘይካ እዚ ዓመታዊ ናይ ትምህርቲ ወጻኢታት ከም ዝተሸፈነሎም ገሊጻ ኣላ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ክብሮም ፍሻለ ብወገኑ ምድጋፍ ጽጉማት ወገናት ኣካል ናይቲ ማሕበራዊ ፍትሒ ንምንጋስ ዝካየድ ጻዕሪ ከም ዝኾነ ብምጥቃስ ሕብረተሰብ ንናይ ምትሕግጋዝ ባህሉ ዝያዳ ክደፍኣሉ ዘኻኺሩ። ተመሳሳሊ ኣብ ንኡስ ዞባ ማይ ዓይኒ እውን 87 ጽጉማት ተምሃሮ ተመሳሳሊ ሓገዝ ከም ተገብረ ወኪል ኤሪና ሓቢሩ። ዜና መስዋእቲ። ኣዛዚ ኣብያተ ማእሰርትን ተሃድሶን ዞባ ሰሜናዊ ቀይሕ ባሕሪ ገዲም ተጋዳላይ ኮሎኔል መሓመድ ስዒድ ዓሊ ኢብራሂም ብ3 ጥቅምቲ መበል 74 ዓመት ዕድሚኡ ሃንደበታዊ ሕማም ተሰዊኡ። ኣብ ወርሒ ሚያዝያ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ኮሎኔል መሓመድ ስዒድ ኣብ ግዜ ሓርነታዊ ቃልሲ ኣብ ክፍሊ ታዕሊምን ሓለዋ ሰውራ ምስ ዝተፈላለየ ጽፍሕታት ሓላፍነት ድሕሪ ናጽነት ክሳብ ዕለት መስዋእቱ ድማ ከም ኣዛዚ ኣብያተ ማእሰርትን ተሃድሶን ዞባ ሰሜናዊ ቀይሕ ባሕሪ ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ኮሎኔል መሓመድ ስዒድ ዓሊ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 4 ጥቅምቲ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ባጽዕ ተፈጺሙ። ኣገልግሎት ማእሰርትን ተሃድሶን ኤርትራ መስዋእቲ ገዲም ኣባሉ ኮሎኔል መሓመድ ስዒድ ዓሊ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም። ዜና ወጻኢ። ኤውሮጳዊ ሕብረት ኣብ ዝመጽእ ቀረባ ዓመታት ኣብ ዓሚቕ ቁጠባዊ ቅልውላው ክሽመም ከም ዝኽእል ፕረዚደንት ፈረንሳ ኢማኑኤል ማክሮን ኣጠንቂቑ። እቲ ሕብረት ናይ ገዛእ ርእሱ ማእከላት ዕዳጋን ወፍርን ንምስፋሕን ንምዕባልን ይሰርሕ ከም ዘየለ እዩ ፕረዚደንት ማክሮን ወቒሱ ዘሎ። ንግዳዊ ገስጋስ ኤውሮጳ ሕብረት ከምቲ ዝድለ ከም ዘይኮነ ብምሕባር ድማ፣ መንጎ ኣባል ሃገራትን ካብኡ ወጻእን ዝካየድ ንግዳዊ ምልውዋጥ ክሕይል ኣተሓሳሲቡ። ኤውሮጳዊ ሕብረት ቁጠባዊ ገስጋስ ከውሕስ እንተኾይኑ፣ ናይ ኣስታት 900 ቢልዮን ዶላር ወፍሪ ክገብር እዮም ገለ ሰብ መዚ ናይቲ ሕብረት ዝመኽሩ። ይኹን እምበር፣ እቲ ገንዘብ ኣስታት 5 ሚእታዊት ጃምላ እቶት ናይቲ ሕብረት ብምዃኑ፣ ኩለን ኣባል ሃገራት ክሰማማዓሉ ከም ዘይክእላ ይእመት። ገዚፍ ወታደራዊ ባጀቱ ኣብ ኣሜሪካን ካልኦት መሻርኽትን ዝምርኮስ ኤውሮጳዊ ሕብረት፣ ናይ ገዛእ ርእሱ ወታደራዊ ዓቕሚ ክደልድል ተደጋጋሚ ጻውዒታት ከቕርበሉ ጸኒሑ ኣሎ። ኣብ ሕቡራት መንግስታት ኣሜሪካ ኣብ ዝተኸስተ ሄለን ዝተሰመየ ህቡላ ማዕበል ናይ ዝሞቱ ሰባት ቁጽሪ ናብ ልዕሊ 600 ክዓርግ ከም ዝኽእል ተኣሚቱ። በቲ ሓደጋ ዛጊት 200 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ኣሜሪካ፣ ኣማኢት ካልኦት ደሃዮም ጠፊኡ ከም ዘሎን ምስ ንውሓት ግዜ ብህይወት ክሰሩ ዘሎ ተኽእሎ ትሑት ምዃኑን ኣረዲኦም። ብሰንኪ እቲ ተፈጥሮኣዊ ሓደጋ ኣስታት 150 ቢልዮን ዶላር ዝግመት ቁጠባዊ ክሳራ ከም ዝወረደ ዝሓበሩ ጸብጻባት፣ 780,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ኣፍሊጦም። ክፍላተ ሃገር ጆርጅያ፣ ፍሎሪዳን ካሮላይናን በቲ ሓደጋ ብኸቢድ ካብ ዝተሃስያ ከባቢታት እየን። ህቡላዊ ማዕበል ሄለንስ ኣብ 2005 ኣብ ኣሜሪካ ድሕሪ ዝተኸስተ ካትሪና ዝተሰመየ ተመሳሳሊ ሓደጋ እቲ ዝሓየለ ምዃኑ ይጥቀስ። በቲ ሓደጋ 1,800 ሰባት ከም ዝሞቱን ኣማኢት ቢልዮናት ዶላር ዝግመት ቁጠባዊ ክሳራታት ከም ዝወረደን ናይ ሽዑ ጸብጻባት የረድኡ። ሰሜን ኮርያ ተጻበእቲ ካብ ዝበለተን ሃገራት ክመጻ ዝኽእል ስግኣት ንምምካት ኒውክሌሳዊ ኣጽዋር ከይተረፈ ክትጥቀም ከም ትኽእል ፕረዚደንት ኪም ጆንግ ኡን ኣጠንቂቑ። ፕረዚደንት ኪም ብ3 ጥቅምቲ ምስ ላዕለዎት ኣዘዝቲ ሰራዊት ሃገሩ ብዘካየዶ ርክብ፣ ንልኡላውነት ሰሜን ኮርያ ዝጥሕስ ስጉምቲ ሓያል ምላሽ ከም ዝወሃቦ እዩ ኣረዲኡ። ሰሜን ኮርያ ወታደራዊ ዓቕማ ንምድንፋዕ እተካይዶ ንጥፈታት ብዝሰፍሐ መልክዑ ከም ትቕጽሎ ዝገለጸ ፕረዚደንት ኪም ጆንግ ኡን፣ ሰራዊቱ ብዝለዓለ ተጠንቀቕ ክጸንሕ ደጊሙ ኣዚዙ ኣሎ። ሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ንሓውሲ ደሴት ኮርያ ዝዓበየ ጸጥታዊ ስግኣት ኮይኑ ከም ዘሎ እዩ መንግስቲ ሰሜን ኮርያ ዝወቅስ። ብ3 ጥቅምቲ ኣብ ደሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ኣገልግሎት ህዝባዊ መጓዓዝያ ትነጥፍ ጃልባ ኣስታት 90 ሰባት ሞይቶም። በቲ ሓደጋ ሓያሎ ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ደሞክራሲያዊት ሪፓብሊክ ኮንጎ ኣሚቶም ኣለዉ። እታ ጃልባ ኣስታት 280 ሰባት ኣሳፊራ ምንባራ፣ ጠንቂ እቲ ሓደጋ ድማ ልዕሊ ዓቐን ጽዕነት ክኸውን ከም ዝኽእል እዩ ዝሕበር ዘሎ። ኣብ ደሞክራሲያዊት ሪፓብሊክ ኮንጎ ኣብ ኣፍላጋትን ቀላያትን ኣብ ዝግበር ንጥፈታት መጓዓዝያ ብዘጋጥም ተደጋጋሚ ሓደጋታት ምጥሓል ጃልባ ህይወት ብዙሓት ሰባት ከም ዝጠፍእ ይጥቀስ። ኢራንን ስዑድ ዓረብን ፍልልያተን ብምጽባብ ኩሉ መዳያዊ ዝምድና ንምድንፋዕ ከም ዝሰርሓ ገሊጸን። ፕረዚደንት ኢራን መስዑድ ፐዘሽኪያንን ሚኒስተር ጉዳያት ወጻኢ ስዑድያ ፈይሰል ቢን ፈርሓንን ብ3 ጥቅምቲ ኣብ ቀጠር ኣብ ዘካየድዎ ርክብ ቁጠባዊ፣ ንግዳውን ዲፕሎማስያውን ዝምድና ሃገራቶም ንምምዕባል ተረዳዲኦም። ብዘይካዚ ኢራንን ስዑድያን ዞባዊ ጸጥታ ንምውሓስ ብሓባር ከም ዝሰርሓ ኣብቲ ኣጋጣሚ ኣፍሊጠን። ክልቲኤን ሃገራት ኣብ ጉዳይ ማእከላይ ምብራቕ ብቐንዱ ከኣ ኣብ ቅልውላው ወሽመጥ ቃዛን ሊባኖስን ከም ዘተያ እውን ተገሊጹ ኣሎ። ኢራንን ስዑድ ዓረብን ካብ 2016 ተበቲኹ ንዝጸንሐ ዲፕሎማስያዊ ዝምድናን ኣብ ወርሒ ሚያዝያ ናይ ዝሓለፈ ዓመት ናብ ንቡር ከም ዝመለስኦ ዝዝከር እዩ። ኣብ ደሴት ታይዋን ህቡላዊ ማዕበል ክራቶን ዘስዓቦ ብርቱዕ ዝናብን ሓደጋታት ምህማም መሬትን ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ ሓሙሽተ ሰባት ክሞቱ እንከለዉ ልዕሊ 600 ቆሲሎም፣ ኣብያተ ትምህርቲ ዝርከብዎም ሓያሎ ትካላት ማሕበራዊ ኣገልግሎታት ድማ ንጥፈታቶም ከም ዝወንዘፉ ተገሊጹ። ብዘይካዚ ኣብ ኣስታት ርብዒ ሚልዮን ኣባይቲ ሓይሊ ኤሌክትሪክ ከም ተቋረጸን ካብን ናብን እታ ደሴት ዝካየዳ ኣማኢት በረራታት ከም እተሰናኸለን ጸብጻባት ሓቢሮም። እቲ ባህርያዊ ሓደጋ ንሳልስቲ ዝቕጽል ከም ዝኽእል ይእመት ስለ ዘሎ፣ ዘውርዶ ክሳራታት ከይዛይድ ተሰጊኡ ኣሎ። ኣብታ ደሴት ኣብ ዝሓለፈ ወርሒ ሓምለ ብዝተኸስተ ህቡላዊ ማዕበል ዓሰርተታት ከም ዝሞቱን ኣማኢት ከም ዝቖሰሉን ይዝከር። ማሌዥያን ፓኪስታንን ንግዳውን ቁጠባውን ኣብ ዝርከቡ ጽላታት ክተሓጋገዛ ተሰማሚዐን። እቲ ስምምዕ ኣብ ፓኪስታን ዑደት ክፍጽም ዝቐነየ ቀዳማይ ሚኒስተር ማሌዥያ ኣንዋር ኢብራሂም ብ3 ጥቅምቲ ምስ ቀዳማይ ሚኒስተር ሸሕባዝ ሸሪፍ ኣብ ዘካየዶ ርክብ እዩ። ክልቲኦም መራሕቲ ሃገራቶም ኣብ ጽላት ሕርሻ፣ ጸዓት፣ ቱሪዝምን ባህልን ዘለወን ሽርክነት ንምስፋሕ ክሰርሓ ብምርዳእ፣ እቲ ስምምዕ ኣብ ቀረባ መጻኢ ከም ዝትግበር ኣፍሊጦም። ኣብ ዝሓለፈ ዓመት 1.5 ቢልዮን ዶላር ዝነበረ ንግዳዊ ልውውጥ ክልቲኤን ሃገራት ኣብዚ ዓመት እዚ ብዕጽፊ ክዛይድ ከም ዝኽእል ይእመት። ዜናታት ንምዝዛም ኣርእስታት ዜና ክደግመልኩም። ኣህጉራዊ መዓልቲ መምህራን ብደረጃ ሃገር ሎሚ ኣብ ኣስመራ ተዘኪራ። ሓረስቶት ንኡስ ዞባ ተሰነይ ዝራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። ኣዛዚ ፖሊስ ዞባ ደቡብ ኣብ ንኡስ ዞባታት ዓረዛን ሰገነይትን ሰሚናራት ኣካይዱ። ኤውሮጳዊ ሕብረት ኣብ ዝመጽእ ቀረባ ዓመታት ኣብ ዓሚቕ ቁጠባዊ ቅልውላው ክሽመም ከም ዝኽእል ተገሊጹ። ኣብ ኣሜሪካ ብሓደጋ ህቦብላዊ ማዕበል ናይ ዝሞቱ ሰባት ቁጽሪ ናብ ልዕሊ 600 ከይዓርግ ተሰጊኡ። ሰሜን ኮርያ ክመጻ ዝኽእል ስግኣት ንምምካት ኒውክሌሳዊ ኣጽዋር ክትጥቀም ከም ትኽእል ኣሚታ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ዝተረፉ መደባትና ንሓድገኩም ብወገንና ብሩኽ ምሸት።